እዛ ሓሳብ እዚኣ ሕጂ ካልእ ምንም ክትከውን ኣይትኽእልን። ኮሜዲ ጥራይ ክትከውን ዘለዋ። ከምዚ ምሽ ሰብ ኣለካ ከይተረድኦ ብሰሓቕ ሓዊ ሓሪሩ ሽጉርቲ ሓሪራ ገለ ክበሃለሉ ኣለዎ። ሕጂ ኣርእስታ ጭው ዝበለት ጫውጫውታ እያ። ህዝብና ከኣ ኣዝያ ጥልቀትን ዕምቆትን ኣለዋ ክብል። ከም ናይ በዓል ሲዝኖ ገለ ከኣ ጽቡቕ ቪውስ ክትረአ ኣለዋ። ኣብ ፖስተር ከኣ ትግርኛ ኣርኪስኩሞ ከይብሉና። መጸ፣ መጸ፣ ስኒ ዘገየጸ፣ እቲ ኮሜድያን። ኮሜድያን፣ ኮሜድያን ከኣ እንግሊሽ ኮይና። ብትግርኛ ኮማራ፣ ኮማራ፣ ኮማራ ከኣ ህዝብና ኮማራ ኢሉ ከንብባ ተሎ። መብዛሕትኦም እዞም ናይ ዩቲዩብ ከኣ ብዙሕ ቃላት ምስ ዝተሓወሶም ዘሎ፣ ብሕጽር ዝበለሲ ከም ናይ በዓል ቢቶ ቢቶ፣ መምህር ሰሎሞን ከመይ ገይሮም እዮም ዝጽሕፍዎ ነይሮም? ጽንቅቕ ኣቢሎም እዮም ከይዶም መስለኒ። ኣብ ምንታይ ድዩ ደኣ ጥበብ ባሕሪ እዩ ዝበሃል? እስያስ ጸጋይ ብሓንሳእ ጸንቂቕዎ ከይዱ? እንተኾይኑ ደኣ የማነ ባርያ፣ ኣብርሃም ኣፈወርቂ ምስ ካልእ መሳትኦም ሕንፍፍ ኣቢሎሞ ዝኸዱ ተኾይኖም ደኣ ኣብ ምንታይ እዩ ዝጽሓፍ? ብሕጽር ዝበለሲ ጥበብ መይቱ ንዝብል ክምልሰሉ ኣሎ። ጥበብ ተንሲኡ ክብሎ። ጌጋ፣ ጌጋ፣ ጌጋ። ኣብ ውሽጠይ ከየንበብኩ ሰማዓየይ ክሰምዓኒ ይክእል። ስለዚ እዛ ኮሜዲ እዚኣ ትተርፍ። እዚ ዜማ ቁዘማ ዝበዝሖ ህይወትናስ ብምንታይ ንገልጾ እዩ? መቸም ገጽ ብዕጥሪ ምግላስ ምጥራይ ሰሓቅ ክኸውን ኣይክእልን። ስለዚ ከም ገለ ብገለ ገይረ ሰሓቅ ትዋሕ ኣቢለ ነዚ ህዝብና ብርቃዊ ደራሲ ኮነ። ምሽ ኣለካ ከም ገለ፣ ሕጂ እውን ከም ገለ እያ ትኸውን ዘላ። እዚ ሰብና እቲ ናይ ትማሊ ድንቁርንኡ ኣብ ናይ ሎሚ ንቕሓቱ ኮይኑ ክስሕቀሉ ደሊ። ነቲ ናይ ትማሊ ቃንዝኡ ኣብ ናይ ጽባሕ ምቾቱ ኮይኑ ክዝክሮን ከስተንትኖን ዝኽእል ደራሲ የድልዮ። እዚኣ እዛ ብርዐይ፣ እዚኣ እዛ ቆጽሊ ወረቐተይ እንታይ እያ ትጸብቕ? እቲ ፋሕ ዝበለ ዛንታ ወይስ ትርቡሽ መንፈሰይ? ዝተወጠነ እምበር ዘይተተግበረ ዘይተነበረ ዛንታ ኣካል ዛንታ ምዃኑ። ገለ ከይበልኩ፣ ገለ ከይገበርኩ፣ ደራሲ መይቱ እንዳበሉ ስቕ ይብሉ። ወይን ብርዐይ ዘይትጸሪ ኮይኑ፣ ወይን ድማ ንደራሲ መንጸሮር ዘትሕዝ ኮይኑ ከቢዱ ዛንታ ደራሲ መይቱ ክብል መሪጹ። መይቱ ዲኻ ብሓቂ? ከይሰማዕና ብወያ ሕልፈቱ ከየልቀሰ ከመይ እዩ? ወየ፣ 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 ወየ። ኣይሰማዕኩን፣ ኣይሰማዕኩን፣ ኣይሰማዕኩን ሞቱ። ሰኣን ደራሲ ዝበሃል ዛንታ ዝበዝሖ ግዜ፣ እቲ ደራሲ ናበይ እዩ? ከመይ ዝበሉ እዮም እቶም ደረስቲ? እንታይ ዝበሉ እዮም? እቶም ከይብሉና ክብሉ ዝተባህሉ ዶ ይኾኑ? ቀደም እንተነይሩ ሎሚ እውን ኣሎ። ከመይ ደኣ? ኣለና፣ ኣለና ኢለ ነብሰይ ከውሕስ ትብዓት ስኢነ። ብርዐይ፣ ብርዐይ ዝተሓዋወሶ ምስ ኣእምሮይ ምዝማድ ስለ ዝኣብየኒ ዶ ኸውን? ብዕጥርጣር ገጽ ኣዴታት ነቢቦም መጽሓፍ ሙሉእ ዝጸሓፉ ቀዳሞት ደረስቲ ሞይቶም ድሕሪ ናይ ማቕለል ኣቢልና ከም ጨካን ማእከላይ ባሕሪ፣ ከም ሰሃራዊ ወይራ እንታይ ዝፈሊ ኣለና? ከም ሰሓቕን ከም ራህዋን ጠፊኦም ደረስቲ ነይሩ። ኣለዉ፣ ኣለዉ ደረስቲ። ከመይ ደኣ? ዛንታታትኩምን ዛንታይ ኣኻኺቦም ምስቲ ዝሓለፈ ዛንታ ከመሳስሉ፣ ወላ እኳ ቀለሞም እንተወድኡ፣ ብነጠብጣብ ረሃጾም ዝጸሓፍዎ መጽሓፍ ወጋሕታ ብእትብል ክመጹ። ዛንታት ኣደይ ምስ ናፍቖታ፣ ዛንታት ኣቦይ ምስ ነዊቱ፣ ዛንታት ሓወይ ምስ ሽግራቱ፣ ዛንታት ሓፍተይ ምስ ኩሉ ወጻዕታታ፣ ንባዕሉ እውን ኣካል እቲ ዛንታ ኮይኑ ክመጸና። ከምዚ ድማ ክብለና፣ ብዙሕ ጽሒፈ፣ እወ ጽሒፈ፣ ኣብ ምዕራፍ ድማ ዓሪፈ፣ ግን ኣለኒ ብዙሕ ዝተረፈ እንዳበለ ክመጸና እዩ ንጸበ። ሚልክያስ፣ ጽቡቕ ብጣዕሚ። ኣብቲ መጀመርያ ቁሩብ ተስፋ ቁርጽ ኣቢለ ነይረ፣ ደኺምካ ነይርካ። ዋላ ፍረ ነገርካ ሰማዒ ነበርኩን። ማለትሲ፣ ድምፅኻስ ክሳብ ኮይነ ኣይበፅሐን ነይሩ ብእዝኒ። እቲ ትገብሮ ነበርካ ግን፣ እቲ ምንቅስቃሳትካ ገለ ኣቐዲምና ከዓ እቲ ዛንታ ቅዲ ፈሊጥናዮ ጥሒና ኮይንና እንታይ ትብል ከም ዘለኻስ ብዓሊ ኮመንት ዝፈለጥኒ። መጀመርያ ደኺምካ እንተኒኻ፣ I don't know፣ ኣነ እውን ተስፋ ቆሪፀ ነይረ። ድሓር ግን እንዳሓየልካ፣ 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 እንዳተላበስካዮም መፂኻ። እቶም ስምዒታቶም፣ እቲ ማዕበላዊ ኣዳምፃ ምሻ ኣሎ፣ ኣደሃህያ ፅቡቕ፣ ዋላ እቲ ኤክስፕሬሽን ካብ የላ፣ ስቴጅ ኮንትሮል ካብ የላ፣ ትርኢትካ እውን ወስደካ ኢና፣ እቲ ደራሲ ተዛማዲ ነገራት ናይ ደራሲ። ሶ ፅቡቕ ይበዝሕና እዩ። ሚክያስ ሓወይ፣ ኣዝዩ ፅቡቕ ናቹራል ዝኾነ ዋሳስኣ ከተርእየና ፀኒሕካ። ከም ዝመስለኒ እዚ ካራክተር ኣዝዩ ንፁር ጌርካ ኣቕሪብካዮ። ክብድ በለ ካራክተር ይመስለኒ። እቲ ካራክተር ክሓስቦ ከለኹ፣ ከቢድ፣ ቀሊል፣ ፈኲስ ገለ ዝበሃል ጠባያት የለውን እንድዮም፣ ግን ኣብ ከባቢና ዘየለዉ ብዙሕ ዘይንረኽቦም ዓይነት ጠባያት እዩ እዚ። ሕጂ ነዚ ካራክተር እዚ ክትላበሶ ክብደት ይህልዎ ኸውን። ስለዚ ምስ ኩሉ እቲ ናይቲ ካራክተር ክብደት ክሪኦ ከለኹ በቃ ኣንፀባሪቕካዮ ኢለ ክድምድሞ ይሕሸኒ ማለት እየ። ኣዝዩ ሓያል ጠባይ እዩ ነይሩ እቲ ካራክተር። እቲ ደራሲ እንታይ ከም ዝፅሕፍ ሕውስውስ ዝብሎ፣ ኮሚዲ ፅሒፉ ነቲ ናቱ ኦዲየንስ ዋሕ ከብሎም ዝደሊ፣ ድሓር ኮሚዲ ከዓ የለን እሞ ትራጀዲ ገይረ ከዓ ገለ ነገር ክፈጥር ክኽእል ኣለኒ ዝብል፣ በዚ ከዓ ደራሲ የለን ንዝብልዎ ከዓ ክምልሰሎም ዝደሊ፣ ኣለና ኣለዉ ዝብል ገለ እዩ፣ ዝተሓዋወሰ ዓይነት ስምዒታት እዩ። ስለዚ ክንፀባረቕ ፀኒሑ እዩ ብዘይ ቀልዓለም። ምናልባሽ ካብታ ዝነበረት ቴምፖ ካብ መጀመርታ ቁሩብ ውስኽ ተተብለላ ኣብቲ ላዕሊ መሓገዘካ ነይሩ። ዝያዳ ካብዚ ከተርእየና ዝፀናሕካ ዝበለፀ ስምዒት ምረኣና ነይርና። ብሓፈሻ ክሪኦ ከለኹ ግን ናቹራል ዝኾነ ዋሳስኣ ኣነ ኣዝየ ዓጊበሉ። እቲ ክወፅእ ዝኽእል ድምፅኻ፣ እቲ ናይ ጠርዚ ድምፅኻ እውን ኣይወፀን እየ ድብል ኣነ። ዝግባእ ነዚ ካራክተር ይምጥኖ እዩ ኢልካ ዝሓሰብካዮ ኢኻ ኣቐሚጥካ፣ ተዘይተጋግየ ሚካ ሓወይ ምሽ? ፅቡቕ ነገሩ ይዓቢ። ካብቲ እዚ ጌጋኻ ኢልና ከነዕርዮ ንደሊ ነገራት ሲ እቲ ፅቡቕ ስለ ዝዓቢ እዩ። ቀዳማይ እንታይ ደስ ኢልኒ፣ ኣብ መድረኽ እንታይ የድልየካ? ቀዳማይ ክትኣቱ እንከለኻ በርደግደግ ክትብል ትኸውን። ኣቲኻ ግን ድሓር እቲ ኮንፊደንስ ምስ ኣከብካ እቲ ዘድሊ መልእኽቲ፣ እቲ ዘድሊ ኤክስፕሬሽን ናይ ገጽ ናይ ሓደ ተዋሳኣይ፣ እቲ እንታይ ይገብር ኣሎ፣ እቲ ምንቅስቃሳቱ፣ ናቱ ድምፁን ምንቅስቃሳቱን ተዛማዲ እንድሕር ኮይኑ፣ ዋላ ተጋጊኻ ነርካ ኣብ መንጎ ወታ ኢልካ ገለ፣ ግን ገጽካ ኣይፈረሰን፣ ኣይተሸርሸርካን። ሕጂ እቲ ኮንፊደንስካ ነቲ ስራሕ ከጸብኦ በቒዑ፣ ካብዚ ክሪኦ ዝጸናሕኩ ፍልይ ዝበለ ክገብሮ ዝኸኣለ እቲ ቃውማኻ፣ ኣልባሳትካ ነቲ ደራሲ ክውክል ክኢሉ እዩ። ንባዕሉ ብቲ ጀማምራ ገለ ላግፂ ምሲልካ ጀሚርካዮ፣ ዳሕራይ እንዳደየበ እንዳደየበ ምስ ከደ፣ ንዓና ስምዒታት ፈጢሩ፣ ኣተኪርና ካብ ስምዒት ከይወፀና ከየባተኽና ክንጥምተካ ዝገበረና ንሱ እዩ ሚካ ሓወይ። ካብዚ ኣቕሪብካዮ ዘለኻ ንላዕሊ ብዝያዳ ክትነፍዕ ክትሕየል እየ ክላበወካ ዝደሊ። ካልእ ዋላ ሓንቲ ርእይቶ የብለይ። ፅቡቕ። ሚካ ሓወይ፣ ንዓይ ነቲ ኣቐዲመ ዝፈልጦ ሚልክያስ፣ እሞ ከዓ እዚ ምስቲ ናይ መጨረሽታ ምዃኑ ቁሩብ ካልእ ተጸብየ ነይረ። ቁሩብሲ ውሒድካኒ። ግን ምናልባት እዛ ኤማ ዝበላ ዶ ትኸውን? እታ ካራክተር ቁሩብ ክብድ ኢላ ስለ ዝኾነት ከይትኸውን እምበር፣ ብሓፈሻ ጽቡቕ እዩ፣ ጽቡቕ እዩ ነይሩ። ግን እቲ ዝፈልጦ ሚልክያስሲ ቁሩብ ጉድል ኢለ። ግን ምናልባት እዛ ኤማ ዝበላ ክትከውን ስለ ትኽእል፣ ብሓፈሻ ግን ጽቡቕ ስራሕ እዩ። ካጃ ማላስ ኣብ ፊንላንድ ዝበቁል እኽሊ ኮይኑ፣ ኣብ 10 ሊትሮ ማይ ምስ እናኣልኮ ድማ ከመይ ዝኣመሰለ ጽራይ ስዋ ይኾነልና። ስለዚ ኣብ ዝተፈላለዩ ድኳናት ናይ ኣውሮፓ፣ ኣብ ዝተፈላለዩ ትካላት ክንረኽቦ ንኽእል ኢና። ከተከፋፍሉ ምስ እትደልዩ እውን ኣብዚ ታሕቲ ዘሎ ኣድራሻ ክትውከስዎም ትኽእሉ ኢኹም። ዋው። ድሕሪ ደጊም ተጠቀምቲ ስልካ ተበኾረት፣ መኳዕቲ ሒዝካ ምጥፋእ በኾረት፣ ኣዴታትና ሰላም ትበል። ዕድመ ንመን? ካጃ ማላስ። ካጃ ማላስ። ኩልኹም ተጠቀምቲ ስዋ ኣብ መላእ ዓለም ትርከቡ፣ እዚ ካጃ ማላስ ዝበሃል ትካል ኣብ ፊንላንድ ዝመደበሩ፣ ኣብ ፊንላንድ ብዝፈሪ እኽሊ ንሓደ ኪሎ ኣብ 10 ሊትሮ ማይ ብምጥጃእ 5 መዓልታት ዘይመልእ ግዜ ምሩፅ ስዋ ዕዱማት ይዳሎ። ስለዚ ምርጫኹም? ምርጫኹም ካጃ ማለት እዩ። ካልእ። እንታይ ደኣ ደሊኻዮ ዝኻራ? ዶስ ፍሩታ ኣምጺኻልና ኢኻ? እንታይ? ዋ! ይርዳእካ ኣሎ ድዩ? ነቲ ካራ እኮ ኢኻ ንዓ ክትብለኒ ዘለኻ። በስመ ኣብ እስከ በል። በስመ ኣብ መንፈስ ቅዱስ። ዋ! እንታይ ትኸውን ኣለኻ? ደሞ በል ተረጋጋእ። ናይ ብሓቂ ድዩ ወሪዱልካ ኣብ ልዕለይ ካራ ኣልዒልካ? ኣነ እኮ በዓልቲ ቤትካ እኮ እየ። ብዘይ ዝኾነ ይኹን ጸቕጥን ግዴታን ብናትካ ምርጫ ናይ ህይወተይ መሳሊቲ ክትኮንኒ መሪጸኪ እንዳበልካ ልዳት ቤትካ ዝርገጽካ ንምቃል ጎድንኻ እኮ እየ። ዋ! ትማል ትማሊ ኣምላኸይ ዝሃበኒ ናይ ስደት መቓልስተይ፣ ተማቓሊት ጾረይ፣ ምንጪ ሓጎሰይ፣ ኣደ ደቀይ፣ ብርሃን ቤተይ እንዳበልካ ዝወደስካኒ ሰብ እኮ እየ ኣነ። ዘርእኻ ተቐቢለ፣ ኣብ ከብደይ ጸይረ፣ ሰማይን ምድርን ከም ኣፍ ዕንቁ ክሳብ ጸበኒ ተጻዒረ፣ ኣቦ ንኽትከውን ዝገብር ዘለኹ ደም ምጭዋት ደቅኻ እኮ እየ። ብስራሕ ዝደኸመ ኣካልካ የዕሪፈ፣ ቡነይ ቀልየ፣ ድራርካ ቀሪበ፣ ሰላምካ ንኽምለስ መንፈስካ ንኽሕደስ ኣይገበርኩን እንዴ? እሞ ኸዓ እንደረኣኻኒ ዘይነፍሰይ ተሰኪመስ ናይ ብሓቂ ወሪዱልካ ብስሕለት ክትፈርደኒ? ናይ ብሓቂ ምህላወይ ኣጽሊኡካስ ሞት ተመኒኻለይ? ስለምንታይ? ስለምንታይ ክንድዚ ጨኪንካለይ? ዓስበይ ካባኻ እዚ ድዩ? መልሰለይ፣ ዓስበይ ካባኻ እዚ ድዩ? ዋእ! ህድእ በል እሞ ተረጋጋእ። ሓንሳብ ስምዓኒ። እስኪ ሕሉፍ ዕላልካ ዘክር። ስሕል ኢልካ ሕሰብ። ኣነ ከም ሰብ፣ ከም ኩሉ ስምዒታት ሃልዩኒ፣ ብምዝራበይ፣ ብምቁያቖይ ተቖጢዕካ። መዝሓሊ ሰይጣን ዝነውንዎ ስምዒትካ ስለ ዝገበርካኒ፣ ድኹም ጎነይ መዝሚዝካ ብስሕለት ስለ ዝወጋእካኒ፣ ምንባረይ ክቋረጽ ስለ ዝገበርካ ጥራይ ብድሕረይ ሰላም ትረክብ መስለካ ኣሎ? ሃ? ፍጹም ኣይምሰልካ። ክትፈልጥ፣ ኣገባበይ ዝፈላለ እምበር ድሕሪ እታ ህሞት ክልቴና ምዉታት ኢና። ኣይትኹለፈኒ! ኣይትኹለፈኒ፣ ስምዓኒ። እስከ ሕሉፍ ዕላልካ ዘክር። ኣደይ ንዓይ ዓለመይ እያ፣ ኣደይ ትንፋሰይ እያ ከይበልካኒ ዝሓለፈት መዓልቲ እኮ የላን። እሞ እንታይ ደኣ ንደቅኻ ኣደ ክስእኑ ክትፈርዶም ወሲንካ? ስለምንታይ? ንደቅኻ ዓለሞም እኮ ኣነ እየ። ንደቅኻ ከም ብርሃን ጸሓይ ናይ ምንባሮም ተስፋ እኮ ኣነ እየ። ውላድ እኮ እንጀራ ጥራይ ኣይኮነን ዘድልዮ። ሽታ ወላዲ እውን ቀለቡ እዩ። ኣነ እየ ህይወት ናይቶም ደቀይ ትብሎም ጻዕዳ ልቢ ዝሰረዮ ኸዓ። ኣነ፣ ኣነ። ፍቕርኻ ዝስዕረኒ። በዛ ሓንሳብ የፍቅረኪ እየ ትብል ቃልካ ተደሪረ ዝሓድር። ክንዲ በዓል ቤተይን ኣቦይን ዝሪኦ ክቡር ሰብ ምዃንካ ትፈልጥ እንዲኻ። ንምንታይ ረሲዕካዮ? ወረ ናይ ብሓቂ ድዩ ወሪዱልካ ብስሕለት ክትፈርደኒ? ኩራኻ ኣኺሉ ዝተርፈኒ። ሓሪቕካ ተገናሕካኒ ልበይ ዝጠፍኣኒ። ድኻምካ ዘድክመኒ ብኣኻ ዘይትኽእል ድኽምቲ ምዃነይ ትፈልጥ እንዲኻ። እሞ ንዓይ ስሕለት። ስለምንታይ? ስለምንታይ ግን ጨኪንካለይ? ስለምንታይ? ፍቕርኻ፣ ሓልዮትካ፣ ሕንቃቐኻ ወላ ተተረፈስ ነዛ ንምንባርካ ክትከልኣኒ? ስለምንታይ ግን? ስለምንታይ? በቃ ይኣኽለካ! ይኣኽለካ! 10 ግዜ ጭንቀት ኣለኒ፣ ጭንቀት ኣለኒ ትበለኒ። ኣነ እውን ከማኻ ሰብ እየ። ከማኻ ሰብ ምዃነይ ክትሓስብ ፈትን። ብዙሕ ስቓይን መከራን ናይ ስደት ኣሕሊፈ፣ ገና ካብ ዓይነይ ዘይተፈለዩ መጓዕዝተይ ቀቢረ፣ ምስ ናይ ውሽጠይ ሕማም ዝሳቐ ዘለኹ ሰብ እየ። ባሕሪ ሰጊረ ክኾኖ ዝተመነኽዎን ኣብ ባይታ ዝጸንሐኒ፣ ከብድን ሕቖን ምስ ኮነኒ፣ ምስ ከበታ ናፍቖት ስድራይን ዓደይን፣ ስደት ከም ዕድል ተቐቢለ ዝነብር ዘለኹ ሰብ እየ። እቲ ንስኻ ጭንቀት ትብሎ ንዓይ እውን ጭንቀተይ እዩ። ከምቲ ንስኻ ተጨኒቐ ትብል ኣነ እውን እጭነቕ እየ። ብፍቕሪ ከይረስረስከኒ ካብ ዝቖሰለ ልበይ ግን እንታይ ኢኻ ክትረክብ ትጽበ? እንታይ? ጾር ስድራይ ከቃልል ተሰዲደ ከብቅዕ፣ ንባዕለይ ገመል ዘይጸሮ ጾር ስደት ተቐቢለ፣ ዓይኒ ነፍሰይ፣ ዓይኒ ስድራይ ኮይነ ብምትራፈይ፣ ጭንቀት ዝብል ቃል ዘይገልጾ ጭንቀት ዘለኒ ሰብ እየ። ሰብ ብዘይ ሰብ ስለ ዘይከውን እየ። ፍርቂ ጎነይ ክትኮነኒ፣ ሽግርካ ክጸውር ሽግረይ ከተጻውረኒ ኢለ እየ ኩለንትናይ ሂበካ። ሰብ ብዘይ ሰብ ስለ ዘይነብር እየ ኪዳነይ ኢለ ምሒለልካ። ኪዳንኩ ብምጽዋር እዩ ዝጸንዕ። ዝዓበየ ትርጉሙ ከኣ ምሃብ እዩ። እሞ ሂብካ ክንዲ ትሓተንስ ብስሕለት ክትፈርደኒ ወሲንካ? ስለምንታይ? እወ ሰብኣይ ኢኻ። ሓዳሩ ዝመርሕ፣ ሰሪሑ ዝኣቱ፣ ደቁ ዘፍቅር ጅግና ኣቦ ኢኻ። ኣባይ በጺሑ ግን ኩሉ ስኢነዮ። ዝኾርዓሉ ጅግንነትካ ካባይ ኣርሒቑ ተሰዊሩ። ፍቕርኻ በቒቕካለይ ብደሓን ዝሓልፎ ከይኣክል፣ ምስዚ ዘለኽዎ ባህርያተይ ተቐያይሩ ጸርጸር ብምባለይ እንኳን ክትጸረኒ ዓቕሚ ስኢንካ። በጃኻ እባ ናብ ቀደምካ ተመለስ። ጅግንነትካ ናፊቐዮ። ክእለትካ፣ ጥበብካ ኣበይ ኣሎ? ፍቕርኻ፣ ሕንቃቐኻ፣ ለውሃትካ ኣበይ ኣሎ? ኣበይ ኣሎ? ኣበይ? ፍኑኒ። በል ቅተለኒ፣ ሃያ ቅተለኒ። ጽባሕ ድሕሪ ጽባሕ ዘየጣዕሰካ እንድሕር ኮይኑ፣ ሃያ ቅተለኒ፣ ቅተለኒ፣ ሃያ ቅተለኒ። ደቅኻ ብሓገዝ መንግስቲ እምበር ብፍቕሪ ክዓብዩ እንተዘይፈቒድካሎም፣ ቅተለኒ። ንስኻ እውን ካብ ምሳይ ተረዳዲእካ ብፍቕሪ ከም ሰብኣይ ከቢርካ ኣብ ክንዲ ትነብር፣ ኣብ ናይ ገበን ቤት ማእሰርቲ፣ ኣብ ጸልማት ህይወት ተኣሲረ ክነብር እንድሕር ወሲንካ፣ ሃያ ቅተለኒ፣ ቅተለኒ። ንስድራይ ኣብ ዘይወጽእ ሓዘን ሸሚምካ፣ ነታ ተስፋ ክትኮና ትጽበየካ ዘላ ወላዲትካ ተስፋኣ ጸልሚትካ፣ ብሓንቲ ካራ ህይወት ሙሉእ ስድራ ቤት ከተዕኑ ብምሕሳብካ፣ ጽባሕ ንግሆ ዘየጣዕሰካን ዓሕ ኢልካ ዘይትመልሶ እንድሕር ኮይኑ፣ ዘይሳቐየካ ኮይኑ፣ ሃያ ቅተለኒ፣ ቅተለኒ፣ ሃያ ቅተለኒ። ህይወት ደቀይ የሳቕየኒ እምበር፣ ካልእ ዝምነዮ የለን። ብጣዕሚ ጽቡቕ። ንዓይ ብጣዕሚ መሲጥክኒ። ኩሉ ነብሰ ጾር ምዃንኪ ረሳዕክዮን፣ ነቲ ካራክተር ብዝግባእ በቃ ተኺድዮ ነይርኪ። እቲ ስኢልክዮ ዝነበርኪ ካራክተርስ ነይሩ፣ ክሳብ መወዳእታ ኣይረሳዕክዮን። ኩሉ ነገር በቃ ኩሉ ብጣዕሚ መሲጥኒ፣ ብጣዕሚ ጽቡቕ ነይሩ። ንእሽተይ ርእይቶ ዘላትኒ፣ ንጎኒ ማለት ካብተን ቀዲምና ርእይቶ ክወሃባ ዝጸንሓስ፣ እሳ ደይ ምስማዕኪ ጥራሕ ንእሽተይ ናብዚ ንጎኒ ክኸውን ከሎስ ንቕድሚት ክትኮኒ ነይርኪ፣ ንጎኒ ይኸውን ነይሩ ገጽኪ፣ ቁሩብ ኣብኣ ጥራሕ ንስእኖ ነይርና። ኣነ ብጣዕሚ ጽቡቕ። ንዓይ እንታይ እስከ ኮይናትኒ፣ ካብቲ መጀመርያ እንዳ፣ በንጻሩ ድኾኑና ሰባት ኣለዉ እንድዮም። ካብቲ መጀመርያ ሒዝክዮ ዝጀመርኪ ኣሰራርሓኺ፣ እዚ ሳልሳይ መድረኽ ንባዕሉ ለውጢ ጌርኪ ኢኺ መጺኽና ነይርኪ። ካብቲ ሳልሳይ መድረኽ ንላዕሊ ኸኣ ኣብ ራብዓይ መድረኽ፣ ካብኡ ብተዓጻጻፊ ሓየልክን ሰሪሕክሉን ከም ዝመጸኺ ብግብሪ ኣርኢኽና ስምረት። ብጣዕሚ ንፍዕቲ። ኣብቲ ኩሉ ስምዒታት ኣጀማምርኡ ክሳብ እቲ መወዳእታ ትወርድዮን ትድይብዮን ነበርኪ። ካብቲ ዝሓለፈ ንህቦ ዝነበርና ርእይቶታትሲ፣ ብግቡእ ሰሚዕክዮን ሰሪሕክሉን መጺኺ ኢኺ እሞ፣ ንቐጻሊ ካብዚ ንላዕሊ ክትሰርሕን፣ ካብዚ ንላዕልን ዓቢኺ ክርእየኪ፣ ከምታ ዓንተወይ ንጨጎራ ዝበልናዮ፣ ከይትሰኽሪ፣ ከይትጋገዪ፣ እንተሰሪሕካ ኢኻ ዝያዳ ትዓቢ። ሰለስተ መድረኽ ሰሪሕኪ መጺኺ፣ ራብዓይ ሰሪሕኪ ኣለኺ፣ ካልእ ነገር ክጽበየኪ እዩ። ክትውስኽሉ ክትዓብዪ እየ ዝደሊ። ንዓይ ፐርፌክት ስራሕ፣ ጽቡቕ። ስምረታ። ጽቡቕ ስራሕ፣ ብሓቂ ጽቡቕ ስራሕ። ብዘይ ቀልዓለም እቲ ዝነበረ ኣዋሳስኣ ናቹራል ነይሩ። እዚኣ ኣዋሳስኣ እዚኣ ክትዕቀብ ዘለዋ ኣዋሳስኣ እያ። እታ ናቹራል ትበሃል ነገር ክትዕቀብ ዘለዋ ኣዋሳስኣ እያ። ስለዚ ምናልባሽ ኪኖ እዚ ተጸብየ ካባኺ ነይረ። ብሓፈሻ ክሪኦ ከለኹ ምስቲ ቀዲምና ክንሪኦ ዝጸናሕና ግን ዝሓሸ ዓይነት ስምዒት፣ ዝሓሸ ዓይነት ምውሳእ ነይሩ። ምናልባሽ ኣብቲ ናይ መጀመርታ ቁሩብ ሽምደዳ ዝመስል ነገራት ድርቢ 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 ተብልዮም ቃላት ነይሮም። ምስ ሰንበድክስ ብዙሕ ቃላት ኣይወጽን እዩ ምስ ሰንበድና፣ ወይ እቶም ቃላት ተቆራሪጾም እዮም ዝወጹ። ብስሩዕ ግን ተር ኢልኪ ትኸድዮም ነይርኪ። ኣብኡ ቁሩብ ድኽመት ነይሩ። ነቲ ምውሳእ ዝበሃል ነገር ዘማልአ ኣይነበረን። ቁሩብ እቲ ቴምፖ ናይ ኣዋሳእኺ ድማ ኣብታ ታሕቲ ጥራይ ኮይና፣ ካብ መጀመርታ ክሳዕ መጨረሽታ። ሕጂ እታ ክንርስዓ ዘይብልና ኣብ ኣርቲ ኩሉ ደራሳይ፣ ዳይሬክተር፣ ተዋሳኣይ ንኹሉ ትምልከት ሓንቲ ነገር ኣላ። እሳ ኸኣ ንዝኾነ ይኹን ምርኢት መጀመሪ ኣለዎ፣ ማእኸል ኣለዎ፣ መዛዘሚ ኸኣ ኣለዎ። ተረዲኽኒ? ኣብዚኦም ከኣ ዝተፈላለዩ ስምዒታት ኣለዉ፣ ዝተፈላለዩ ቴምፖ ኣለዉ፣ ህርመት ንብሎ ማለት እዩ። ትኽብታን ለጠቕታን ገለስ ኣለዉ፣ ኣይጠፍኡን እዮም። እዚኦም ካብ ናይ ስነ ጥበብ ዓውዲ ዘይጠፍኡ እዮም። ዛንታ ክንጅምር ከለና መጀመሪ፣ ማእኸል፣ መዛዘሚ ኣለዎ። ኣብዚ ነናቱ ኣገባባት ኣለዎ እንድዩ፣ ግን እዘን መሰረታውያን መባእታውያን ነገራት እየን። ሓንቲ ምርኢት ዋላ ንባዕላ፣ ሓንቲ ሲን ንባዕላ መጀመሪ፣ ማእኸል፣ መዛዘሚ ኣለዋ። The same time ድማ ቴምፖ ናታ ኸኣ እንዳተቐያየሩ እዩ ዝኸይድ። እዚኣ ዳርጋ መብዛሕትኹም ንምንታይ ትጠፍእ ኣላ ኣይተረደአንን፣ ኣጥፊእኹማ ማለት እዩ። ሓደ ዓይነት ሪትም ኮይኑ ትካይዳ። ኣዱ ዝበለታ እውን ክደግማ ክግደድ እየ ኣነ እውን። እቲ ኣብ መድረኽ ጋይድ ኣይንኸውን ኢና ንሕና። ዋላ ሰብ የብልክን። ሕጂ ብኢማጂን ኢኺ ክተርእና ጸኒሕኪ። ዋላ ሰብ እንተሃለወ እውን ክትዛረብ ከለኻ ንዕኡ ምዃንካ ገጽካ ተርኢ። ዘረባኻ ግን ዝያዳ ናብ ኦድየንስ እዩ ክጥምት ዘለዎ። ብዝተኻእለ መጠን ኣብዚ እዩ እቲ ጥበብ ናይ መድረኽ ክንጸባረቕ ዘለዎ። ብምሉኡ ግን ናብኡ ነይሩ እሞ ቁሩብ እቲ ንሕና ክንረኽቦ ዝግባኣና ኤክስፕሬሽን ኣይረኸብናያን ኣየስተማቐርናያን ማለት እዩ። ብሓፈሻ ክረአ ከሎ ምናልባሽ ከይጠቐስኳ ክሓልፍ ዘይደሊ እዛ ነብሰ ጾር ዝገበርክያ ሃስያትኪ፣ ኣሲራትኪ። ነቲ ቦዲ ኤክስፕሬሽን ንብሎ ናይ ምውሳእ ዓቕሚ ናብ ድላይኪ ናይ ምምጣር ካራ ገይሩ ክቐትለኪ እዩ ዝሓስብ ዘሎ። ስለዚ እንታይ ዓይነት ምንቅስቓስ ክኸውን ኣለዎ ገለ ኣሲርኪ ካብቲ መጀመርታ ኮፍ ትብልዮ ገለ መለ ምናልባሽ ስምዒታት ገለ ጽቡቕ ተምጽዮ ኔርኪ፣ እቲ ናይ ነብሰ ጾር ዋላ እቲ ኮፍ ኣባህላኺ ትተሳስኣኺ ገለ መለ፣ ግን ነቲ ዝድለ ዝነበረ ጥርዚ ስምዒታት ግን ኮሊፉ ሒዝኪ ሓኒቕኪ። ምናልባሽ ኣብኣት ኣመራርጻ ቁሩብ ተጋጊኺ። ብሓፈሻ ግን ክሪኦ ከለኹ ኣብቲ ናይ ነብሰ ጾር ክትሕልውያ ዝነበርኪ ነብሰ ጾር ምዃና እሱ እውን ከየድነቅክዎ ክሓልፍ ኣይደልን እየ። ሪዛልት መጨረሻ እዩ፣ ሓቢርና ክንሪኦ ኢና። ጽቡቕ ስራሕ ግን። ኣነ ክዛረብ ዶ ስቕ ክብል? ክዛረብ ዶ ዋላ? መቸም ንዓኽን እታ ካልኣይቲ ከመይ ሽማ ነይራ እሞ? እዚአን ተነትክ እንድዩ። መርከብ። ደቂ ኣድያም እየ ኢሉ። መርከብ እያ። መርከብ። ሙዚክ። ኖ፣ ኖ፣ ኖ። ምሳ እምበር ኣብታ ሓለፈት ዙርያ። መርከብ እያ፣ ኣየላን ሕጂ። ናይ ኣድያም ሓይሊ እዩ ሽዑ የሕሊፈክን ትዝክርዮ ምሽ? ደቂ ኣድያም እዩ። እቲ ድዩ ነይሩ? ኣይኮነን፣ ናይ ኣቢ ነይሩ። ናይ መን? ሕጂ ሲ እንታይ መስልኪ ስምረቲና፣ ንእሽተይ እንዲኺ ከይትሰኽሪ ከይበዝሓኪ። ግን ኣነ ፐርሰናሊ ከም ሰብ ናይ ብሓቂ ንኣዱስቲ እንኳዕ ሓፍትና ኮነት የብላ፣ እንኳዕ ናትና ኮነት። ብብዙሕ ነገር ስለ ዘድንቓ ማለት እዩ። ሕጂ ከምዚ ከማኽን ዓይነት ተካእቲ ምህላው ከዓ ዕረፍቲ እዩ ንዓኺ ዋላ። ሕጂ ብዘይካ ዓለም እረኣየኒ እቲ ተስፋታትኪ ከመይ ትሕዝዮ ነቲ ኣርት እዩ ዘይንፈልጦ እምበር ተስፋታትኪ በቃ ጋህዲ እዩ ይረኣየኒ ኣሎ። ኣብዛ ስራሕኪ መፂና ክንዛረብ ኣነ ጥንስቲ ኮንኪ ክትቀርቢ ምምራፅኪ ኣብኡ ብድሆታት ነይርዎ እዩ፣ ግን ተላቢስኪ ኢኺ ንዓይ። ካብ ናይ ኤማ ቁርብ ይፍለ ትረኣየ። እስኪ ኢድኪ ቃል ኪዳን ካላትኪ ምሽ? ነዚኣ ምስትውዓልኪ ዋላ ቀላል ነገር ኣይኮነትን። እቲ ዛንታ ካብቲ ሲሜትሪክ ባላንስ ከይዱ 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 ኣሲሜትሪክ እንዳኾነ እቲ ኮንፍሊክት እንዳዓበየ ክመፅእ ከሎ ዘምፃእኺ ምንቅስቃስ ቦታ ምቅያር ናትክን ናይቲ ካራክተር ምሳኺ ዘሎን ገለ ኣድኒቐ ምፅጋብ ስኢነኪ። ዋላ እቲ ሸበጥ ተሪፉ እቲ ሓደ እግሪ መፅዩ ጥራይ እግርኺ ኢኺ ዳርጋ ረጊፅክያ፣ ሓደ እግርኺ ምስ ጫምኡ እቲ ሓደ እግሪ ገለ። ሕጂ ነቲ ኩነታት ብዝገልፅ መንገዲ ብዝከኣለኪ ከተላብስዮ ፈቲንኪ ኢኺ። ክሳብ ዓንቀሩ ዝዓጠቐ ሓይሊ እንዲኺ ሒዝኪ መፂኺ ዘለኺ፣ እዚ ኩሉ ቀራርባኺ ሴቲንግኪ ገለ መለ ገለ ዘረባ ዘይብሉ ግን ፅቡቕ ድራማቲክ ላይን ዘለዎ ኣወሳስኣ ርኢኽና። እቶንኪ ፅቡቕ ብዘይቀልዓለም፣ ምንቅስቃሳትኪ ፅቡቕ ብዘይቀልዓለም፣ እቲ ባላንስታት ከዓ ኣብ ምሕላው ከዓኒ ፋንታስቲክ። ስለዚ ኣነ ጥራይ ክብለኪ ዝደልዮ እንታይ መስለኪ፣ ውፅኢት ኣብ ድሓር ክነገር እዩ፣ ግን ተዓወቲ ተዓወቲ ብዘየገድስ እቲ መፃኢታትክስ ፅቡቕ ምዃኑስ ይረኣየኒ። ኣነ መርፀኪ እየ ከም ሰብ ገለ ነገር ተትረክብ ስራሕ። ስለዚ ነቲ ዝመፃኪሲ እቲ ኣርት ከዓ ዲሲፕሊን ስለ ዝደሊ ሕጂ ኣብ ህይወት ከዓ እየ ዝዛረብ ዘለኹ። ብዲሲፕሊን ድሕር ሒዝክዮ ርግፀኛ እየ ክትዕወቲ ኢኺ፣ እዛ መዓልቲ ዘክርያ።